ሰምሃል ክልቲኤን ዓበይቲ ኣሕዋታ ኣብ ልዕሊኣ ዘለወን ጽልኢት ብጣዕሚ ዝገርማ። ሓደ ሓደ ግዘ ምስ ባዕላ እንተተዕልል ሰብ ግን ከመይ ገይሩ ንሓዊ ማዕረ ክንድዚ ይጸልእ እንዳበለት ትሓስብ። ክልቲኤን ኣሕዋታ ንሰምሃል ዘለወን ጽልኢት እንትገልጽኦ ብቆልዓንኣ እንዳሃለወት ጥፍእቲ መልክዕ ዝብል ቅጽል ሹም እየን ሂበንኣ። ሰምሃል ብስነ ልቦና ስለ ዝተጎድአት ሓደ መዓልቲ እኳ ንኣሕዋታ እንታይ ገይረክን እየ ትጸልኣኒ ኢላተን ኣይትፈልጥን። የሕዋታ ንሰምሃል ኣዲአን ካብአን ኣብሊጻ ንሰምሃል ከም ትፈትዋን ዝደለየቶ ከም እትገብረላን ስለ ዝፈልጣ ንሰምሃል ዘለወን ጽልኢት ካብ መዓልቲ ናብ መዓልቲ እናወሰኸ እዩ ዝኸይድ። ጽልኢት ልዕሊ ኩሉ ምዃኑ ድማ ሰምሃል 10ይ ክፍሊ እንዳተምሃረት ጽቡቕ ውጽኢት ኣምጺኣ ስለ ዝሓለፈት ኣዲኣ ንመምሃሪ ኸኢላ ዝገዝአትላ ላፕቶፕ ሰሪቐን ሸይጠናላ እየን። ኮይኑ ግን ኣዲኣ ንሰምሃል ካሊእ ላፕቶፕ ገዚኣትላ እያ። ካብዚ ዝተለዓለ ድማ የሕዋታ ንሰምሃል ነዲአን ንሕና ግን ደቂ ኽዲና ኣይኮንናን መዓልቲ መዓልቲ ይጭቕጭቓ እየን። ኣዲአን ግን ሱቕ በላ ኣይምልከተክንን ኩለኽን ኢኽን ደቀይ እንዳበለት እያ ኣዕብያተን። ብኸምዚ ዝቐጸለ ርክብ ሰምሃልን ኣሕዋታን ንሰምሃል ልዕሊ ዓቕማ ኣጽሊእዋ እዩ። ካብዚ ዝተለዓለ ድማ ዩኒቨርሲቲ ትኸደሉ እዋን ኣዝያ ትናፍቕ። መዓልትን ከልብን ከይጸዋዕካዮ ይመጽእ ከም ዝበሃል ሰምሃል ናብ ዩኒቨርሲቲ እትኸደሉ እዋን ኣኺሉ። ኮይኑ ግን ሰምሃል እቲ ዝበጽሓ ዩኒቨርሲቲ ኣዝዩ ርሑቕን ዘይትፈልጦን እዩ ነይሩ። ሰምሃል ግን ካብ ምኻድ ንድሕሪት ኣይበለትን። ምኽንያቱ እቲ ቀንዲ ዕላማኣ ካብ ኣሕዋታ ምፍላይ ስለ ዝነበረ ኣብ ዘይትፈልጦ ዓዲ ክትመሃር ምርጫኣ ወሰነት። ሰምሃል ናብ ዩኒቨርሲቲ ኣብ እትኸደሉ እዋን ኩሉ ነገር ተማሊኡላ እያ ኸይዳ። በዚ ድማ ኣሕዋታ ኣዝየን ተበሳጨዋ። ሰምሃል ኣብ ዝኸደቶ ዩኒቨርሲቲ ድሕሪ 6 ወርሒ ረበሻ ስለ ዝተለዓለ ትምህርታ ክትቅጽል ኣይከኣለትን። በቲ ዝተለዓለ ረበሻ ምኽንያት ልዕሊ ፍርቂ ተምሃሮ እቲ ዩኒቨርሲቲ ካብ ካሊእ ከባቢ ዝመጹ ስለ ዝነበሩ እቲ ትምህርቲ ኣቋሪጾም ነናብ ዓዶም ተመለሱ። ሰምሃል እውን እዚ ዕጫ በጺሕዋ ዕረ እንዳጠዓማ ናብ ገዝኣ ተመለሰት። ናብ ገዝኣ ምስ ተመለሰት ኣዲኣ ብጣዕሚ ተሓጎሰት። ቀደሙስ እምቢ ኢልክኒ እምበር ኣብዚ ኣብ ጎይነይ ኮንኪ ኮሌጅ ተምሃሪ ኢለኪ ነይረ ኢላ ኮሌጅ ኣመዝገበታ። ሰምሃል ሕጂ እውን ናይ ክልቲአን ዓበይቲ ኣሕዋታ ጎይቅን ጸርፍን ክኢላ ክትነብር ተገደደት። ሰምሃል ሎሚ ግን ኣይከም ቀደማን። ንወላዲት ኣዲኣ ነተን ኣሕዋታ ክትኩርየለን ሓበረታ። ኣዲአን እውን ኩለን ኣብ ዝተኣከባሉ ሰዓት ካብ ሕጂ ንሰምሃል ኣይኮነን ክትጸርፍኣን ክትዘልፍኣን ቆላሕ ኢላ ዝረአየታ ምሳያ ክትበኣስ ክትብል ሓውሲ ምፍርራሕ ነገረተን። የሕዋታ ንሰምሃል ክልቲአን ዓይኒ ንዓይኒ ተጠማመታ። ኣዲአን እንታይ ክትብል ከም ዝደለየት ክርድአን ኣይከኣለን። ኮይኑ ግን ካብታ መዓልቲ ንሳ ንድሕሪት ንሰምሃል ምጽራፍን ብኽፉእ ዓይኒ ምርኣይን እናቐነሳ መጻ። ሰምሃል ኣብቲ ትመሃረሉ ኮሌጅ ምስ ሓደ ወዲ ፍቕሪ ጀመረት። ኣፍቃሪኣ ዳንኤል ይበሃል። ዳንኤልን ሰምሃልን ብጣዕሚ እዮም ዝፋተዉ። ንሓንቲ መዓልቲ ዋላ ትኹን ከይተራኸቡ ውዒሎም ኣይሓድሩን። ግን ምፍቓሮም ብዘይካ ክልቲኦም ማንም ኣይፈልጥን። ኣብዚ ሰዓት እዚ ኣብ እንዳ ሰምሃል ገዛ ሓደ ጸገም ተፈጠረ። ንሱ እውን ኣሕዋታ ንሰምሃል ነዲአን ንምንታይ ማዕረ ክንድዚ ገንዘብ እንዳኸፈልኪ ተምህርያ ዝብል እዩ ነይሩ። ሰምሃል ትመሃረሉ ዝነበረት ኮሌጅ ኣብቲ ከተማ ኣሎ ዝተባሃለ ክቡር ኮሌጅ እዩ። ናይ ኣዲኤን መልሲ ግን ንዓኽን ዝምልከት ነገር ኣይኮነን፣ ኣይምልከተክንን እዩ እያ ኢላተን። ንሰምሃል ኣሕዋታ እዚ ኩሉ ኣዲኤን ትገብሮ ከም ዘላ ኣሚነን ምቕባል ኣጸገመለን። ንምዃኑ እቲ ገንዘብ ካበይ ተምጽኦ ክብላ ንባዕለን ክጣየቓ ጀመራ። ሰምሃል እዝን ወዲ እዝን እንትትሰምዕ ኩሉ ግዜ ስምዒታ ትጉዳእ እያ። ስምዒታ እንትትጉዳእ ድማ ናብ ዳንኤል እንዳኸደት እያ ትጸናናዕ። ዳንኤል ማለት ንሰምሃል ክንዲ ኩሉ ነገራ እዩ። ኣቦኣ ህፃን እንዳሃለወት ስለ ዝሞተ ኣብ ሕጂ ሰዓት ዳንኤል ንሰምሃል ክንዲ ኣቦኣ እውን እዩ። ኣሕዋታ ንሰምሃል በዚ ዝተለዓለ ኣብ ሰምሃል ዘለወን ጽልኢት ዝያዳ ወሰኸ። ሰምሃል እውን ካብ ቅድሚ ዓይነን ንምርሓቕ ክትብል ኣብ ኮሌጅ ምውዓል ክተዘውትር ጀመረት። ምስ ዳንኤል እተሕልፎም መዓልትታት ኣዝያ ፈተወቶም። ንሰብ ዘይንገር ኮይንዋ ዓበይቲ ኣሕዋታ ዘብጽሓላ ግፍዒ ንውሽጣ ኣቑራ እያ ትነብር። ንዓመታት ጸርፍን ማሕረምትን ክኢላ ትነብረላ። ዋላ ሓደ መዓልቲ ዝርድኣ ሰብ ኣይነበረን። ሕጂ ግን ዳንኤል ክንዲ ኩሉ ኮይኑላ ሕጉስቲ ኮይና እያ። የሕዋታ ንሰምሃል መቕጻዕቲ እቲ ኣብ ልዕሊኣ ዝነበረን ጽልኢት ሓደ ምሸት ኩለን ተኣኻኺበን ቡና ኣብ ዝሰትያሉ ሰዓት ክልቲአን እንዳተበራረያ ንሰምሃል ይልእኽኣ። ሰምሃል ደኺሙኒ ኸይበለት ኩሉ ነገር እሺ እንዳበለት ተቐቢለን መሊሰን ድማ ይልእኽኣ። ሰምሃል ሕርቃና ንውሽጢ ውሒጣ ትለኣኸን። ኣብ መወዳእታ እታ ዓብይ ዝበለት ሞባይለይ ኣብቲ ቻርጅ ትገብረላ ኣምጽእለይ ክትብል ኣዘዘታ። ሰምሃል ናይ መወዳእታ ትዕግስታ ተወዲኡ እንተሎ ሞባይላ ክተምጸላ ኸደት። ሰምሃል እታ ሞባይል ሒዛ እንዳተመለሰት እታ ሞባይል ካብ ኢዳ ወደቐት። ስክሪን ናይታ ሞባይል ናብ ሓሙኽሽቲ ተቐየረ። እታ ዝለኣኸታ ዓባይ ሓፍታ ሞባይለይ ብፍላጥ ኬኺ ሴርክያ ብማል ብጾግራ ሒዛ ክትወቕዓ ጀመረት። ሰምሃል ግን እንትርፎ ምድናን ምንም ነገር ኣይገበረትን። ኣዲኤን ኣብ ማእኸል ኣትያ ኣገላጊለተን። እታ ዓባይ ሓፍታ ከምዚ ክትብል ንሰምሃል ጸረፈታ። ኣቲ ሞግዚት ጓል ሞግዚት ጽንሒ ክትርእኒ ኢኺ ክትብል ፈከረትላ። ኣብዚ ግዜ እዚ ናይ ሰምሃል ገጽ ናብ ትኪ ተቐየረ። ኣዝያ ተበሳጨወት። ንዕለቱ ናብ ኣዲኣ እንዳጠመተት ንስኺ ዲኺ ሞግዚት ወላዲተይ ወይስ ካሊእ ሞግዚት ኣዶ ኣለትኒ ክትብል ንብዓት ብዝተሓናነቐ ድምፂ ሓተተታ። ኣዲኣ እውን እዋ ኣነ እየ ሞግዚት ኣዴኺ ክትብል መለሰትላ። ሰምሃል እዚ ምስ ሰምዐት እንዳጎየየት ናብ መደቀሲ ክፍላ ድሕሪ ምእታው እቲ በሪ ብውሽጢ ቆሊፋ ኣብ ዓራታ ተደፊኣ ኣምሪራ ምብካይ ጀመረት። ኣዲኣ ተኸቲላ ብምኻድ ናብቲ ክፍሊ ክትኣቱ እንተፈተነት እቲ በሪ ተቆሊፉ ክትኣቱ ኣይከኣለትን። ነቲ ማዕጾ እንዳሓረመት ሰምሃል ክፈትኒ በለታ። ሰምሃል ግን ንኽትኸፍታ ፍቓደኛ ኣይነበረትን። ኣዲኣ ደጊማ እዚ በሪ ሴረዮ ከይኣተኹ ክፈትኒ በለታ። ሰምሃል ነቲ በሪ ኸፈተቶ። ኣዲኣ ናብቲ ክፍሊ ኣትያ ሓቒፋ ክተረጋግኣ ፈተነት። ሰምሃል ግን እቲ ዝሰምዐቶ ዘረባ ናብ እዝና እንዳተመላለሰ ዕረፍቲ ክህባ ኣይከኣለን። ንዕለቱ ናብ ኣዲኣ ቅንዕ ብምባል ንብዓታ እንዳጸረገት ዓይና ዓይና እንዳረኣየት፣ "ሎማዓንቲ እቲ ሓቂ ንገርኒ።" ኣዲኣ ንሰምሃል ቅልጥፍ ኢላ፣ "እሺ፣ እሺ ክነግረኪ እየ፣ ግን ንስኺ ኣይትብከይ" በለታ ካብ ልባ እንዳሓዘነት። "ቅድሚ 23 ዓመት ኣዴኺ ምሳና ተቖጺራ ትሰርሕ ነይራ። ብስርሓ ጎበዝ ስለ ዝነበረት ኣነን በዓል ገዛይን ብጣዕሚ ኢና ንፈትዋ ነይርና። ድሕሪኡ ግን ወላዲት ኣዴኺ ዘይሓሰበቶ ጸገም ገጢምዋ። ኣብቲ ሽዑ እዋን ካብ ገጠር ዩኒቨርሲቲ ክመሃር ዝመጸ ወዲ ሓፍተይ ኣብዚ ስለ ዝበጽሖ ዝበዝሐ ግዝኡ ምሳና የሕልፎ ነይሩ። እምበኣር ሽዑ እዩ ምስ ኣዴኺ ዝተላመዱ። ድሕሪ ግዘ ድማ ኣዴኺ ከይሓሰበቶ ንዓኺ ጠኒሳ። 6 ወርሒ ክሳብ ትመልእ ድማ ንዓና ኣይነገረትናን። ንሕና እውን ምንም ኣይፈለጥናን። ኣብ 6 ወርሓ ግን ኩሉ ነገር ነጊራትና። ኣብቲ ሽዑ ካሊእ ኣማራጺ ስለ ዘይነበረ ንስኺ ተወሊድኪ። እቲ ንዓኺ ዝወለደኪ ወዲ ሓፍተይ እውን ብተግባሩ ስለ ዝሓፈረ ትምህርቱ ኣቋሪጹ ካብ ሃገር ወጺኡ ሕጂ ኣብ ጀርመን እዩ ዝነብር። ድሕሪ 3 ዓመት ኣዴኺ ንዓኺ ሒዛ ካብዚ ገዛ ክወጽእ እየ እንትትብል፣ ኣነ ግን ፍቓደኛ ኣይነበርኩን። ምኽንያቱ መጻኢ ዕድልኪ የሕስበኒ ስለ ዝነበረ ምስ ደቀይ ከዕብየኪ ወሲነ። ኣዴኺ እውን በቃ እሺ ይኹን እንዳመጻኹ ክሪኣ እየ ኢላ ምሳና ገዲፋትኪ ኸይዳ። ብድሕሪኡ ክሳብ ሎማዓንቲ መጺኣ ኣይትፈልጥን። ንምንታይ ክትርእየኪ ዘይመጸት ግን ክሳብ ሕጂ ምንም ኣይርድኣንን። ብድሕሪኡ ግን እዚ ኩሉ ነቦኺ ኣዕሊለዮ። ኣቦኺ እውን ኩሉ ወጻኢ ባዕለይ ክሽፍን እየ፣ ተኸናኸንያ፣ ኣዕብያ፣ ሓደራኺ ኢሉኒ። ንኡ እየ እውን ልዕሊ ደቀይ ዝንከባኸበኪ። እዚ ኩሉ ክሳብ ሎማዓንቲ ዘይነገርኩኺ ድማ ቀዳማይ ልበይ ገበርክን፣ ካልኣይ እንተነጊረኪ ኣዶነተይ ዝሕደግ መሲሉኒ ፈሪሐ እምበር ብኻሊእ ኣይኮንኩን ኢላ ዝርንዛሕ እንዳነበዐት ነገረታ። ሰምሃል እዚ ኩሉ እንትትሰምዕ መጽሓፍ ዝትረኸላ ዘሎ እምበር ናይ ባዕላ ታሪክ ኮይኑ ኣይተሰምዓን። ሰምሃል ሕጂ እውን ሕቶኣ ቀጸለት። "ወላዲተይ ሕጂ ኣበይ ከም ዘላ ትፈልጢ ዶ?" ክትብል ጠየቐታ። "ብፍጹም ኣይፈልጥን፣ ግን ሓደ እዋን ነዴኺ ሓዋ መጺኡ ብዛዕባኣ ጠይቑኒ ነይሩ፣ ግን ኣበይ ከም ዘላ ኣይፈልጥን ኢለዮ። ብዙሕ እዋን ስለ ዝነበረ ሽሙ መን ከም ዝበሃል ረሲዐዮ እየ" በለታ። ሰምሃል ብሓሳብ ናብ ቁልዕነታ እንትትዝክር እቲ በተን ኣሕዋታ ትብለን ዝበጽሓ ግፍዕን በደልን ምኽንያቱ እንታይ ከም ዝነበረ ተገለጸላ። ሰምሃል ምስ ዳንኤል ቶሎ ናይ ምምርዓው ሓሳብ ኣይነበራን፣ ግን ልዕሊ እዚ ዓይነተን ዝጸለአተን ኣሕዋታ ክትርኢ ኣይደለየትን። ናይ ኮሌጅ ትምህርታ ምስ ወደአት ምስ ዳንኤል ገዛ ተኻርዮም ምንባር ጀመረት። ኩሉ ነገራት ንምርሳዕ እኳ እንተፈተነት ኣዲኣ ክትፈልጥ ባህጊ ስለ ዘሕደረት ግን ነገራት ክትርስዕ ኣይከኣለትን። ሓደ እዋን እታ ዘዕበየታ ሰበይቲ ደዊላ ብቕልጡፍ ናብ ገዛ ክትመጽእ ሓበረታ። ሰምሃል ልባ ክሳብ ዝሞልቕ እንዳጎየየት ኣብቲ ገዛ በጽሐት። ኣብቲ ገዛ ምስ በጽሐት ሓደ ከባቢ ወዲ 70 ዓመት ዝዕድሚኡ ሰብኣይ ኮፍ ኢሉ ረኸበት። እቲ ሰብ ንሰምሃል ኣዲኣ ሓዋ እዩ። ብዛዕባ ኣዲኣ ድማ ኩሉ ነገር ነገራ። ኣብ ቀረባ ዓዲ ሓዳር ጌራ ትነብር ከም ዝነበረት፣ ክልተ ቆልዑ ከም ዝወለደትን ቅድሚ 3 ዓመት ብጽኑዕ ሓሚማ ከም ዝዓረፈትን እቶም ቆልዑ ሕጂ ምስ ኣቦኦም ኣብ ዓዲ ከም ዘለውን ነጊርዋ። ሰምሃል ብጣዕሚ ሓዘነት። ግን ንምንታይ ኣብዚ ቀረባ እንዳሃለወት ጓለይ ኢላ ዘይደለየትኒ ክትብል እንዳበኸየት ጠየቐቶ። ኣይ እቲ በዓል ሓዳራ ምናልባት ቆልዓ ከም ዘለዋ ዘይፈልጥ እንተነይሩ ንሱ ከይፈልጥ ፈሪሓ ትኸውን ክብል መለሰላ። ሰምሃል ናብቶም ኣሕዋተይ ውሰደኒ ኢላ ናብቲ ዓዲ ኣምረሐት። ናብቲ ዓዲ ምስ ከደት ድማ ሓደ ወዲ 12 ዓመትን ሓንቲ ጓል 9 ዓመትን ደቂ ኣዲኣ ረኸበቶም። እቲ ዝገርም ድማ ኣብቲ ገዛ ዝረኸበቶ ፎቶ ምስታ ጓል ኣንስተይቲ ሓፍታ ብጣዕሚ እዩ ዝመሳሰል። መተካእታ ናይ ኣደይ ኢላ ሓቒፋ ሰዓመቶም። ኣብዚ ሕጂ ሰዓት ሰምሃል ልዕሊ ማንም ሕጉስቲ እያ። ኣቦኣ ብዝኸፈተላ ቡቲክ እንዳሰረሐት ካብ ዳንኤል ክልተ ቆልዑ ወሊዳ ብሓዋስ ትነብር ኣላ። እቶም ኣሕዋታ እውን ዕረፍቲ ግዜኦም ምስኣ እዮም ዘሕልፍዎ። ተፈጸመ።